سلامات كورات نايشانا تخاتلتي لو عنت دما كايل اكس واي شوعي كفال حزنا لكم مزينا لنا از فيديو كتريوون كلكم ناي مجمريا غيزيكم اندحر دا خوينو قدما زسالدنا يوم شدشا كفالات سلازلو ناو چانلنا اتيكم كتريوون تخليكم كاب حزي اتم زقصلو كفالات ون معالتاو كنسدلكم سلازخونا چانلنا سابسكرايب بمغوار معالتاو تخاتلونا كفال شوعات تقصليو كسام موداتا مساي صنحو نايلو ما عند خفالنا بعبي سنبادة يتجمر جيسي كابت بريخ قادل نتاحتي نابت عميق على تزلل كايل دما بناي فقرن حالي وتنسمعي تلفافيو هيوتان مدحان سعيوانا تحت كوردن كنت تراني دلي كم زخ قبر إنا تلالوان كاللغعة بهان تبت بحادة حيالي ندحريتي السحاومو كابت خمس أوز حسا حادة قاي يترف ندحريت تميسنا زحلفو في التسامتات كنرويا من كلنا قد محزي حبراو حايلون تدغيمهم جيسين كايلن أبتسنا باربلو ساعات جيسي بمستير ناي كايل ناي كل أمرو تذكرتات بمولو سارقات توني رايا كايل دما إذن أمرو عمي ومسترات عويد تجاكان كامبان خيودة عوي سقاتن رعدين يسمعو مغنياتو اتتكال مغسب بتشاز دلنبر بزعوانا يسود حنينات زي قدس تكالي نيرو عبد ساعات كعا اتبدحري تحيزو زاترف وسب تومي نيرو كاو كم تزبالة لعو القومة زواد غسب بيوات كتارف كم زي خلال بمقلاز كفار حوي فتن كايل جنا آدم بهوت مهلاون زي مهلاون جنا وشتو عبي ترد على المستير النيوو توم جنا إزو خلو بثوم بعاسلت أنا تستدالوه نوي حزت أمتا مستيراو بلانهم كم زخاني جزلو كايل نتوم لعلوت سوات جز رغيو كزاروم بتعمي دلو ولا كوانتا نبرة توم جنا دنحنتو بمحساب نتحاساوي نسقو بدحرزي كايل كابزو خلو حادا جني عقرقر وزيو ناو جزاي ملس أو دما مولو سدرابيتو بعوي هانكوتان بجنكاتن يصبيو ونورو نسو نسدرابيتو منم كحابة كل حق أنيا تاريخو مننتو كاولوالاتوري كاميلو كمستفتراني نقروم عبد ساعات اتوم سدرابيت ازغ سامعون كلو نكايل كام منصاق ويدما كام مفرحن لعلي عبي ناي سدرابيت فغرن مغاتن مولو دقافيني هبوو كايل حزي ترائيو زي فالدرجة أو لعلت كامباني كتتاو سقوم تخوصر كم زوستاني نقرو نساتهم دما نعو عاسيروم ناي امر اوداتا كوستو نافتنون كلو نسو بواغانو نايت كوبانياك اند سيرفر بنا إلكتريك قلوات جيرو كعنو يزحاسب زلو أقاد أمن صبو عديلن كوينو غعا اتكعنو وزدال زلو كامباني اتستيفن سرحلو كامباني سلازغوانا كحقزو يخيليو شعو ستيفن اتلابالاتوري مستك اند سيرفر بقد تاستعاسر كم زي كوني نقرو نقرقن نكايل لمحقاز قبل اتمستيراو مسمر كتاح زلو فقادن يخون بز مغنيات دما كل سابز اكبلو نايت كوبانيا عمتاو عابي مرئيت اتزبالت اناي مدقعت قزاك خون يوسنو مغنياتو ابت ساعات بزو حساب سلازهلي نكايل سرحيلو زكاتو لو سابزي كلي خيليو درست وسنو معلتات اتمرئيت صغار بلو معلتي بتصح شعو كايل أما خلت هزيت حابيو نجولياني رخومو حدا مدرادر حساب يغربلو نسو نتو امرو زلو مستيراو حابريتات بمولو كهو ات كامباني دما ناي سدرابيتو ناي نصعنت اندحنت وحسنت قبرلو ينيرو جوليان بزنا كايل حساب يسمع معمو نابتو شتعنقص لاراتوري حزو يخيد او مسبت حوقنا جوليان ندحيت تمليسو نكايل حزين الصغا نعي من مطقمي بالغان كتكي تخيليخا إلي باجولون يلا قسألون لكا اتمستير صنيحنا هنفلطون كلنا جيسي كابت قدل ودي غادا عنبر اي موتت النيرة نسا نتاونا كايل امرو السرغتو كل مستيرو حبريتات كعا حدا بحدا ناقبرت تسحفو اللايا نتكوبانيا ونركي واتويا بيت ساعات السو كم تستمخرو ستيفن نت سيرفر مثل والاتور مسمر كتاحزو بمستيرنا فتنن كلو هولاندر تريو إذا غا حدا جاي يفدرمو كلت يوم أو حدا عزيز نورك في ليقولفهم اتتكال كايل شاليحو 5 أقدمو بنتصوري فلت سلازنبرة إذن عو حاني قوم محز أود ومتصاود ينيرو يخون دامبر كايل نزغلو كريون كاللغعة منم كي تربشة ويفرحي كياتو بملو هدات توعاتن ينيرو مانياتو نسوون بعلو زحاسو زحاو أوكالي وطن سلازنبرو إذا جيسي كاوناي كايل أمرو السرقتو مستيراو حبريتاتات مولو بمولو استحلالخو زتبتاتنن زي تمال أنينيرو بز مغنيات كعا جيسي نتوم كوبانيا بنتصور كتصحفلو ويكعا كتاركو ميكايلتن اتو كوبانيا نزدات هزي بحايلي كاوناي جيسي حنقول بعلوم الموطان دحر دافتينوم كعا نوم قليلا يخونن مانياتو اتمستير بتعام استحالة خمر بس لازلوو اتمسرح مولو نمولو نمززام 5 شوعتان عامتات كم زوسد بساينساو من قدي كنزو يخون امبر هولاندرن جوليانن تسفاقي قرصو نتناي موصا سراحتي او لعل جيسي بقدي يجمروو بز مغنيات دما جيسي او تحت حيال ناي سمعي ጭንቀትን رعدن تودق اذناتا صنوعن حيالن ولقاون سمعي دما كايل باندبت حد زي تلمده فولي ነገር كم يسمعو يقبر
ጄሲ ብሰንኪ መሳርሕታት ዘውረደላ ናይ ሓንጎል ጸቕጢ ኣብ ውሽጣ ናይ ሓደ ምስ ስድራ ቤት ኒኮል ብሰላምን ብሕጉስ ኩነታትን ትነብረሉ ዝነበረት ግዜ ተኣቲ። እዚ ግዜ እዚ ከዓ ከም ራእይ ኮይኑ ኣእምሮኣ ይቕረጽ። ካይል ድማ ነቲ ፍሉይ ሓይሉ ተጠቒሙ ናብ ውሽጢ ናታ ናይ ሓሳብ ዓለም ሸሊኹ ብምእታው ምስኣ ይሕወስ። ኣብቲ ናይ ሓሳብ ራእይ ድማ ጄሲ ናይ ተስካሕክሕ ገበን ቦታ ቪድዮታት፣ እቲ ናይ ሎሪ በሰላን እቲ ንሳ ባዕላ ዝሰረቐቶ ናይ ክሳድ ሽልማት እናተርእይዋ ብዓብዪ ገመነኝነት ክትጭነቕ እንከላ ይርኣ። በዚ ምኽንያት ንሳ ብፍርሒ ተዋሒጣ ኣብ ውሽጢ መሕፀቢ ባስ ተኣቲ። ካይል ድማ ኣብ ጥቓኣ ኮይኑ ብምቕራብ ከጸናንዓ ከረጋግኣን እቲ ፍርሓ ከኣሊላን ይፍትን። ካይል ናቱ ፍሉይ ናይ እምሮ ሓይል ተጠቒሙ ንጄሲ ካብቲ ዘሳቕያ ዝነበረ ናይ ሓሳብ ዓለም ብዓወት ስሒዎ የውፅኣ። ክልቲኦም ብሓባር ኮይኖም ዝፈጠርዎ ሓያልን ብጣዕሚ ዘደንግፅን ጉልበት ከዓ ንኹልተ ኣብ ኮምፒተራት ተዓቂቡ ዝነበረ ናይቲ ኩባንያ ምስጢራዊ ዳታ ሙሉእ ብምሉእ ከም ዝጠፍእ ይገብሮ። ድሕሪ ዘስተምን ፍጻመ ካይል ብውሽጡ ተታሒዙ ምስቲ ናይ ሓንጎል መመርመሪ መሳርሒ ይእሰር እሞ ሕዚ ድማ ናይ ባዕሉ ናይ ካይል ሓንጎል ዳታ ናይ ምውፃእ ስራሕቲ ከዓ ይጅምሩ። ሕዚ ካይል ባዕሉ ንባዕሉ ከድሕና ይኽእልን እዩ። ሆላንደር ድማ ካይል ተታሒዙ እቲ ናይ ጉልበት ናይ ምእካብ ስርዓት ክትርኢ እንከላ ነዚ ኣጋጣሚ ተጠቒማ ንጄሲ ካብቲ መሳርያ ብምስጢር ትፈትሓ ንኽትሃድም እውን ትገብራ። ድሓር ጄሲ ካብቲ ቦታ ትወፅእ እንከላ ኣብ ውሽጢ እቲ ሊፍት ንኒኮል ትረኽባ። ኒኮል ንጄሲ ብለዋሃትን ብናይ ኣደነት ርህራህን ተጽናንዓ እሞ ተመሊሳ ንካይል ካብቲ ዘለዎ ሓደጋ ንኽትሕግዞን ንኽተድሕኖን ትልምና። ሽዑ ጄሲ ብዓብዪ ጻዕሪ እንደገና ናብ ውሽጢ ናብ ናይ ካይል ናይ ሓሳብ ዓለም ክትኣቲ ትኽእል። ክልቲኦም ኣብቲ ናይ ሓሳብ ዓለም ተረኺቦም ኣእዳዎም ይተሓሓዙ። እቲ ናይ ክልቲኦም ሓይሊ ተደሚሩ ከዓ እንደገና ብሓይሊ ስለ ዝተባርዐ እቲ ስቴቨን ተኣሲሩሉ ዝነበረ ክፍሊ እቲ መስትያት ሽዑ ንሽዑ ይስበር። ስቴቨን ካብቲ ዝነበሮ ክፍሊ ብፍጥነት ወፂኡ ጎዩ ናይቶም ሰርቨር ገመዳት ብምስጢር የተሓሕዞም። በዚ ምኽንያት ድማ እቲ ሙሉእ ናይቲ ኩባንያ ሰርቨር ይዓኒ። ኣብ ሙሉእ እቲ ህንፃ ከዓ ናይ ኤሌክትሪክ ምቁራፅ ይፍጠር። ጄሲ ድማ ሓይላ ሙሉእ ብምሉእ ስለ ዝደኸመ ሕልና ኣስሒታ ትወድቕ። ጁልያን እዚ ኩሉ ሰራሕቲ ካብ ፍቓድ ናይቲ ኩባንያ ወፃኢ ብምስጢር ይገብሮ ስለ ዝነበረ ካብ ስሩሕ ይባረር። ጄሲ ድማ ብዙሕ ጉልበት ጎዲልዋ ስለ ዝነበረ ንኽትምለስ ናብ ሆስፒታል ትውሰድ። ናይ ጄሲ ኣካላት ልክዕ ከም ናይ ካይል ሓያልን ድልዱልን ስለ ዘይነበረ በቲ ዝተፈጠረ ናይ ጉልበት ምትሕልላፍ ምኽንያት ንሳ ትጉዳእ እንከላ ካይል ግን ምንም ዓይነት ኣካላዊ ጉድኣት ከይበፅሖ ብድሓን ይተርፍ። እቶም ስድራ ቤት ድማ ካብቲ ዘንጸላልዎም ዝነበረ ሓደገኛ ኩነታት ብሰላም ሰምለጡ ኩሎም ብሓባር ኮይኖም ድራር ይበልዑ። ልክዕ በቲ እዋን እቲ ሓደ ባዕሉ ናይ ጄሲ ኣቦ ምዃኑ ዝገለጸ ምስጢራዊ ሰብኣይ ባዕሉ ዝሰኣሎ ስእሊ ሒዙ ናብቲ ጄሲ ትርከበሉ ሆስፒታል ይመጽእ። ድሕሪ እዚ ኩሉ ከዓ እቶም ስድራ ቤት ሓቢሮም ናብቲ ናይቲ ኩባንያ ዓመታዊ ምርኢት ይኸዱ። ኣብኡ ድማ ካይል ነቲ ናይ ህንፃ ምስሊ ሞዴል ሱቕ ኢሉ እናጠመቶ ድሕሪ ምጽናሕ ኣብቲ ዲዛይን ዝነበረ ጌጋን ጉድለትን ፈልዮ ይውፅእ። እቶም ናይቲ ቦታ ሰራሕተኛታት ብናይ ካይል ንቕሓት ኣዝዮም ይግረሙን ይደናገጹን። እቲ ዋና ስራሕ መካየዲ ግና ናብ ካይል ቀሪቡ እናመስገኖ እቲ ንሱ ዝሃቦ ሓሳብ ነቲ ኩባንያ $10 ሚልዮን ከም ዘትረፈሉ ይገልጸሉ። እቲ ሓለቓ ሕዚ እውን ቀፂሉ ንካይል ከም ሓደ ፍሉይ ቴክኒሻን ገይሩ ኣብቲ ኩባንያ ቆፅሮ ከም ዝደሊ ይነግሮ። ነገር ግን ጆሽ ብሃንደበት ይመጽእ እሞ ነቲ ናይ ክልቲኦም ዘረባ የቋርጾ። ጆሽ ንካይል ናይ ሕክምና ትምህርቲ ጽኒዑ ነታ ብሕማም ካንሰር ትሳቐ ዘላ ኣፍቃሪቱ ክሕክማ እዩ ዝደሊ ዘሎ። ካይል ግን ናቱ ውልቃዊ ሕልምታትን ድሌታትን ክስዕብ ስለ ዝደሊ ናይ ጆሽ ሓሳብ ከይተቐበሎ ይተርፍ። በቲ እዋን እቲ ጄሲ እውን ናብቲ ምርኢት ትመጽእ። ንሳ ንካይል ቴይለር ዝበሃል ሰብኣይ ሓቀኛ ኣቦኣ ምዃኑ ትነግሮ። ቴይለር ብዛዕባ ሓንቲ ሳራ ትበሃል ሰበይቲ እውን ከም ዝነገራ እሞ ጄሲ ባዕላ ካብ ናይ ሳራ ጂን ተወሲዳ ብላቦራቶሪ ከም ዝተፈጠረት የረድኣ። ድሕሪ ዝዝርርብ ክልቲኦም ሓቢሮም ናብቲ ርእሲ ናይቲ ህንፃ ይድይቡ። ኣብኡ ድማ ጄሲ ንካይል ክልቲኦም ዘለዎም ሓይሊ ተጠቒሞም ንሰባት ንኸርእዩ ትዕድሞ። ካይል ግን ካልኦት ሰባት ከይርእይዎም ስለ ዝፈርሐ እቲ ሓሳብ ኣይፈተወን። ካይል ካብቲ ቦታ ተመሊሱ ክወፅእ እናተዳለወ እንከሎ ጄሲ ብሃንደበት ኣብ ጥቕኡ ከም ዘየላ ይስተውዕል። ብፍጥነት ናብ ታሕቲ ክጥምት እንከሎ ከዓ ንሳ ኣብ ታሕቲ ወሪዳ ደው ኢላ ትጸንሖ። ካይል እዚ ምርኣዩ ብቻ ኣብ ውሽጡ ሓደ ኣዝዩ ሕማቕ ስምዒት ይስምዖ። በቲ ካልእ ገጽ ድማ ንሎሪ መሓዛ ሓደ ቪድዮ ንኽትርኢ ትዕድማ። ምኽንያቱ እቲ ቪድዮ እሱ ልዕሊ 10,000 ላይክ እዩ ረኺቡ ዘሎ። ሎሪ ናብቲ ኮምፒተር ቀሪባ ነቲ ቪድዮ ክትሪኦ እንከላ ብዛዕባ ሓንቲ ካብ መበል 18 ፎቕ ዘሊላ ብህይወት ዝተረፈት ጓል እዩ ዘውግዕ ዘሎ። ኣብቲ ዝረአ ዝነበረ ቪድዮ እታ ጓል ጄሲ ምዃና ብንጹር ተገሊጹሎ። ንሎሪ መሓዛኣ ግና እዚ ቪድዮ እዚ ሰባት ንኸምስሉ ወይ ቀይሮም ዝሰርሕዎ ዳ እምበር ናይ ሓቂ ከም ዘይኮነ እያ ተቐቢላቶ ነይራ። ሎሪ ግን እቲ ሓቂ እታ ካብ ህንፃ ዘለለት ጓል ጄሲ ባዕላ ምዃና ትፈልጥ እያ። ብድሕሪ እዚ ካይል ንጄሲ ረኺቡ እቲ ዘለዋ ፍሉይ ሓይሊ ንህዝቢ ክተርእይን ክትዕንድረሉን ከም ዘይብላ ኣጥቢቑ ይልምና። ምኽንያቱ እቲ ምስጢር ዝፈልጡ ሰባት ቁፅሮም እናወሰኸ ብዝኸደ ቁፅሪ ንዓኣቶም ዝመጽእ ሓደጋ ከዓ ዝገየደ ከም ዝኸውን የረድኣ።
ጄሲ እውን በቲ ዝሃባ መረዳታ በቲ ሓሳብ ትስማዕማዕ እሞ ንኽተቋርጾ ቃል ተኣትወሉ። ናብ ገዛ ምስ ተመለሰ ካይል ንወለዱ ብዛዕባ ዘጋጠመ ኩነታት የዘንትወሎም። ስቴቨን ድማ ሓደ ሓድሽ ዘሰንብድ ካሊእ ቪድዮ ርእዮ። እዚ ቪድዮ እዚ እውን ናይ ጄሲ እዩ ነይሩ። ኣብዚ እዋን እዚ ከዓ ኣብ ልዕሊ ማይ ናይ ምጓዓዝ ፍሉይ ዓቕማ ንሰባት እናርኣየትን ከላ ዝተቐረጸ ቪድዮ እዩ። ኒኮል ነቲ ቪድዮ ምስ ረኣየት እቲ ኩነታት ብሓቂ መስመር እናሓለፈን ሓደገኛ እናኾነን ይመጽእ ከም ዘሎ ስለ ዝተገንዘበት ናብ ናይ ጄሲ ኣቦኣ ቴይለር ትኸይድ። ብዛዕባ እቲ ጄሲ ትዘርግሖ ዘላ ናይ ሓይሊ ምርኢታት ብምግላጽ ከዓ ንጄሲ ኣሚኑ ንኽተቋርጾ ክገብራ ዓብዪ ፀቕጢ ትገብረሉ። በቲ ሰዓት እሱ ጄሲ ኣብቲ ትምህርቲ ቤት ዓብዪ ወረን ተፈላጥነትን ፈጢራ ኣላ። ብዙሓት ተድነቕቲ እውን ኣጥርያ ኣላ። ሆላንደር ድማ ነዚ ናይ ጄሲ ተፈላጥነት ተጠቒማ ነቲ ናይ ባዕሎም ኩባንያ ዝኾኑ ፍሉይ ዓቕሚ ዘለዎም ተምሃሮ ንምምልማል ትሓስብ እሞ ናብ ጄሲ እውን ትቐርብ። ካይል ግን ኣብቲ ሰዓት እሱ ናብ ሆላንደር በፂሑ ይዓግታ። እንደገና ድማ ንጄሲ ሓይላ ንሰባት ካብ ምርኣይ ክትቆጠብ እንደገና ይልምና። ነገር ግን ጄሲ ኣብዚ እዋን እዚ ንኽትሰምዖ እኳ ፈቓደኛ ኣይነበረትን። ንሳ ካብ ህዚ ንድሓር ኣብ ትሕቲ ጽላል ምስጢር ክትሕባ ከም ዘይትደሊ ብንጹር ትገልጸሉ። በቲ ጸላም ምሸት ድማ ቴይለር ንካይል ክረኽቦ ኢሉ ይመጽእ። ክመጽእ እንከሎ እቲ ካይል ቀደም ሸይጥዎ ዝነበረ ምስጢራዊ ቀለበት ይሒዙሉ መጽዩ። ካይል ቅድሚ ዝተወሰኑ መዓልታት እቲ ናቱ ቀለበት ክሸጦ እንከሎ ቴይለር ካብቲ ሸያጢ ንሱ ይገዚእዎ ነይሩ። እቲ ሕዚ ምስ ካይል ዘሎ ቀለበት ግና ንናይ ጁልያን ኣቦ ከም ዝነበረ ይረድኦ። ኩሎም እቶም ፍሉይ ራእይን ትንቢትን ዘለዎም ሰባት ተመሳሳሊ ዓይነት ቀለበት ይገብሩ ከም ዝነበሩን ቴይለር እውን ካብኣቶም ሓደ ከም ዝነበረን ይገሃድ። ንሱ ካይል ንዕኡ ዓብዪ ግምት ከም ዘይህቦላ እኳ ይፈልጥ እንትነበረ ንጄሲ ግና ካብቲ ዝገጥማ ዘሎ ናይ ህይወት መስቀላዊ መንገዲ ንክሕግዛ ግና ካብ ልቡ ይምሕፀኑ። ዝፅባሒቱ ኩሎም እቶም ተምሃሮ ኣብ ርእሲ ህንፃ ናይቲ ቤት ትምህርቲ ይእከቡ። ጄሲ ሓደ ፍሉይ ነገር ንክትገብር እውን ከገድድዋ ይጅምሩ። ንዓኣ ንምትብባዕን ንምግዳድ ኢሎም ከዓ ብተደጋጋሚ የባጭውላን ይነቕፍዋን። ዋላ እውን ነቲ ኣብ ልዕሊ ሎሪ ዝፈፀመቶ መጥቃዕቲ ከይተረፈ እናጠቐሱ የናሽውዋ። ኣብ መወዳእታ ጄሲ ብሰንኪ ዝላግ ዝተደፋፍያ ናይ ባዕላ ዓቕሚ ንምምስካር ክበሃል እቲ ሓደገኛ ነገር ክትገብር ትስማዕማዕ። ናብቲ ናይ ህንፃ ጫፍ ወገን ክትስጉምን ከላ ድማ ካይል መፅኡ ይዓግታ እሞ ከትርፋ እውን ይቐርብ። ነገር ግን ጄሲ ካብቲ ቦታ ናብ ታሕቲ ንኽትዘልል ጽኑዕ ውሳነ ሒዛ እያ ዘላ። ልክዕ ኣብቲ እዋን እቲ ካይል ኣብ ልዕሊ እቲ ባይታ ዝነበረ ማይ ይዕዘብ። ጄሲ ክትዘልል ኣብ ዝወሰነትሉ ሰከንዲ ድማ ካይል እቲ ፍሉይ ሓይሊ ተጠቒሙ ነቲ እግራ ዝነበረ ማይ ብምቁፅጻር ሚዛና ከም እትሰንን ንድሕሪት ተመይሳ ከም ትወድቕን ይገብራ። ኣብቲ ሰዓት እቲ ጄሲ ብዓብዪ ሕፍረትን ስንባድን ተዋሒጣ ካብቲ ቦታ ጎያ ትርሕቕ። ካይል ንጄሲ ኣሰር እግራ ተኸቲሉ ይረኽባ እሞ ብየዋህነትን ብልግስናን ይዘራርባ። ኣእምሮኣን ስምዒታን ንምርግጋዝ ዝሕግዙ ብዙሓት ምኽንያታት ብምግላጽ እውን የጽናንዓ። በቲ ጸላም ምሸት ናብ ገዝኦም ምስ ተመለሱ ቴይለር ናብ ናይ ጄሲ ክፍሊ ኣትዩ ብናይ ኣቦነት ፍቕሪ የጽናንዓ። ይኹን እምበር ቴይለር ካብቲ ክፍሊ ወፂኡ ምስ ከደ ነቲ ማዕጾ እውን ከም ዝዓጽዎ ምስ ረኣየት ጄሲ ሽዑ ንሽዑ ካብ ዓራት ተስያ ናብቲ መስኮት ብምኻድ ብቐጥታ ናብ ታሕቲ ትዘልል። ብኻሊእ ገጽ ድማ ካይል እናኸደ እንከሎ ንድሕሪት ተመይሱ ምስ ጠመተ ነታ ከም መልኣኽ ዝርያ ኤማንዳ ብድሕሪት እናመፀት ይርኢ። ልቡ ብሓይሊ ክትወቅዕ እውን ትጅምር። ኣብ ከባቢኡ ዝነበሩ መኻይን እውን በቲ ናቱ ናይ ስምዒት ምንጣር ምኽንያት ድምፂ ክህቡ ይጅምሩ። እዚ ነገር እዚ ንኤማንዳ ኣዝዩ የገርማን የሰንብዳን። ካይል በዚ ፍጻመ እዚ ሓጎስ ክስምዖ ዝጀመረሉ ሰዓት ግን ኤማንዳ ሓደ ንዕዑ ሙሉእ ብሙሉእ ዘደንገጾን ልቡ ዝሰበረን ዘረባ ትነግሮ። ናብ ገዛ ምስ ተመለሰ እቲ ዝነገረቶ ነገር ምስ ስድራ ቤቱ ኮይኑ ክመያየጠሉ እንከሎ ካይል ኤማንዳ ካብኡ ክትፈላለ ከም ዝደለየት ይርዳእ። እዚ ነገር እዚ ብግቡእ ክዘራረበሉን ክፈትሖን ብምሕሳብ ድማ ንኤማንዳ ከዘራርባ ኢሉ ይኸይድ። ነገር ግን ኤማንዳ ኣብቲ እዋን እቲ ካብ ገዛ ክትወፅእ ከም ዘይትኽእል ትነግሮ። ልክዕ ኣብታ ሰዓት እቲኣ ንኤማንዳ ድያ ናብቲ ቦታ ትቐርብ። ድሓር ከም ዝሰምዖ ድማ ኤማንዳ ካብቲ ትመሃረሉ ዝነበረት ትምህርቲ ቤት እውን ሙሉእ ብሙሉእ ተሰናቢታ ከም ዘላ ይሰምዕ። ንኤማንዳ ድያ ነቲ ኩሉ ዘጋጠመ ሕማቕ ፍጻመታት ተጠያቒ ካይል ከም ዝኾነ እያ ትሓስብ። ካብ ሕዚ ንድሓር ከዓ ፍጹም ክራኸቡ ከም ዘይብሎም እናገለጸት ተጠንቅቆ። ብድሕሪ እዚ ካይል ናብ ገዛ ምስ ተመለሰ ንኤማንዳ ብሞባይል መልእኽቲ ይሰደላ። ነገር ግን ክሳብ ጽባሒቱ እኳ ምንም ዓይነት ምላሽ ኣይረኸበን። እንደገና ብኢሜይል እውን ይጽሕፈላ። ሕዚ እውን እንተኾነ ዝተመለሰሉ ቃል የለን። በዚ ምኽንያት ድማ ተስፋ ከይቆረፀ ናብ ትሕቲ መስኮት ክፍላ ብምኻድ ጊታር ክጻወተላ ይጅምር። ይኹን እምበር ሕዚ እውን መልሲ ክህቦ ዝኽእል ሰብ ኣይነበረን። ምኽንያቱ ኤማንዳ ኣብቲ ሰዓት እቲ ናይ እዝኒ ኤርፎን ጌራ ሙዚቃ እናሰምዐት ስለ ዝነበረት እያ ነቲ ናቱ ድምፂ ዘይሰምዐቶ። ንሳ በታድያ ኣብ ሓንቲ ክፍሊ ተዓፅያ እንከላ ሞባይላን ኮምፒተራን እውን ሙሉእ ንሙሉእ ተወሲድዋ እዩ ነይሩ። ድሕሪ ዝተወሰነ ግዜ ሎሪን ጆሽን ብሓደ ኮይኖም ንካይል ሓገዝ ዝኾነ ምኽርታት እናሃብዎ እንከለው ጄሲ ናብኣቶም ትመጽእ። ክትሕግዞ ፈቓደኛ ከም ዝኾነት እውን ትነግሮ።
እተንሳቶም ዝገብርዎ ዝነበሩ ምስጢራዊ ዝርርብ በትፍሉይ ሓይላ ጌራ ስለ ዝሰምዐቶ እያ ክትሕግዞም እውን ዝመፀት። ድሕሪ እዚ ኩነታት ጄሲ ናብ ናይ ኤማንዳ ገዛ ብምኻድ ነቲ ማዕፆ ትኩሕኩሖ። ናይ ኤማንዳ ዲኣ ድማ ሓደ ፓስወርድ ብምእታው ነቲ ማዕፆ ትኸፍቶ እሞ ጄሲ ኣብ ደገ ኮይና ትረኽባ። ጄሲ ንካይል ክትሕግዞ ኢላ ከም ዝመፀት ወላ እኳ እንተፈለጠት ናብ ውሽጢ ገዛ ንኽትኣቱ ግና ፈፂማ ኣይፈቐደትላን። ነገር ግን ጄሲ በቲ እዋን እቲ እታ ኣደ ክትጥቀመሉ ከላ ዝረአየቶ ናይቲ ማዕፆ ፓስወርድ ንካይል ትነግሮ። ካይል ድማ ሽዑ ንሽዑ ኣብ ኮምፒተሩ ገይሩ ናይ ክልቲኦም ገዛውቲ ናይ ኤሌክትሪክ መስመር ንድፊ ገይሩ የውፅእ። ብድሕሪ እዚ ሎሪ ናብ ናይ ኤማንዳ ዲኣ መስኮት ብምኻድ ኣእማን ትደርቢ። እታ ኣደ ድማ ብጣዕሚ ተናዲዳ ነቲ ናይ ክፍላ መጋረጃታት ከም ተዓፅኦ ትገብራ። በቲ ጸልማት ምሸት ካይል ነቶም ናይ መብራህቲ ገመዳት ብምእካብ ምስቲ ሓይሉ የተሓሕዞ። ነቲ ናይ ኤሌክትሪክ ዋሕዚ ብምቁፅጻር ከዓ በቶም ናይ መሬት ገመዳት ኣቢሉ ናብ ናይ ኤማንዳ ገዛ ከም ዝሓልፍ ይገብሩ። ኣብቲ ሰዓት ኤማንዳ ኣብ ውሽጢ ክፍላ ኮይና ሓደ ዘይተለመደ ፍሉይ ስምዒት ይስምዓ። ብድሕሪኡ እቲ ናይ ጠረጴዛ መብራህቲ ድሕሪ ምጥፍኡ ካይል ሓደ ፕሮጀክተር ብምውላዕ ኣብ ልዕሊ እቲ መስኮት ናይ ክፍላ ሓደ መሳጢ ናይ ፍቕሪ መልእኽቲ ይፅሕፈላ። ኤማንዳ ነቲ ኣብ ልዕሊ መስኮት ክፍላ ብፕሮጀክተር ዝተፅሓፈ መልእኽቲ ብንጹር ትዕዘቦ። እቲ መልእኽቲ ናይቲ ክራኸብሉ ዝመደብዎ መዓልትን ሰዓትን ዘመልክት እዩ ነይሩ። እቲ ጄሲ ዝረኸበቶ ናይ ማዕፅኦ ምስጢራዊ ፓስወርድ እውን ዝሓዘ እዩ። ብድሕሪ እዚ ኤማንዳ ነቲ ፓስወርድ ኣብቲ ማዕፆ ብምእታው ኣዲ ኣብ ገዛ ዘይነበረትሉ ሰዓት ብምስጢር ካብ ገዛ ትወፅእ። ንዓኣቶም ንምሕጓስ ክብሉ ድማ እቶም መሓዝቶም ሓደ ፍሉይ ናይ ፍቕሪ ቦታ ኣዳልዮምሎም እዮም ነይሮም። ሎሪ እውን ንካይል ከመይ ገይሩ ነቲ ናይ ፍቕሪ ምሸቶም መሳጢ ክገብሮ ከም ዝኽእል ዝተወሰነ ስልጠናታት ትህቦ። ኣብ መወዳእታ ኤማንዳ ኣብቲ ቦታ በፅሐት እሞ ክልቲኦም ብጣዕሚ ደስ ዝብል ሮማንቲካዊ ዝኾነ ፍቕሪ ከሕልፉ ይጅምሩ። ናይ ሎማዓንቲ ክፋል ካይል ኤክስዋይ ኣብዚ ይውዳእ። ኣብ ቀጻሊ 8 ክፋል ሒዝናልኩም ክንመጽእ ኢና። ሕዚ እውን ከምቲ ኩሉ ግዜ ዝብለኩም እዚ ፊልም ክሳብ መወዳእታ ተኸታተልዎ፣ ቻናልና ሳብስክራይብ ብምግባር ሕድሕድ ዝስደዱ ክፍልታት በብመዓልቲ ትረእይዎ ኢኹም። ያኔለይ